ዘድልየኪ። በልለይ ንገርኒ። ጽውር ኢኻ ትብል፣ ትርር ምርር ኢኻ ትብል። በዓል ኩብራ ሕጅስ፣ ይግደፍ ስለ ዝኾነ፣ ደጋፋይ ስለ ዝኾነስ። ስለምንታይ ቃል ኪዳን ክትኣስረላ ኸይድካ? ከምዚ ጌርኩም ናይ ሰብ ሕጽይቲ፣ ናይ ሰብ ምርዑቲ፣ ሰብ ክንደይ ነገር ዝለፍዓላ። ኣነ ተሸሪጠ ሰበይተይ ጠሊማትኒ ምስ ዝብል ተሓተቲ ኣይኮናን። ተጠቕሊልካ ተዓምጺጽካ ክትድርበ እዩ ዝደልየካ በቃ። ምግባርሲ ብወዲ ካልእ ሃገር ተገበራ። እቲ ምውላድን፣ ካልእ ነገር ግን ንወዲ ዓድኽን ይሕሸክን። በዓል ሓዳር ኣይኮንኩን። ኣነ ምስ ኣዕሩኽተይ እየ ዝውዕል። ኣወል ስዒድ ንእሽለይ ኣይኮነን፣ ግን ሓደ ሓደ ግዜ ዕድመ መሓላለፈካ ኸውን። ኣብ መቐለ ዘሎ ትግራዋይሲ ብገንዘብካ እዩ ዝሸጠልካ እምበር ማይ ኣየስትየካን። ናይ ዝገበረልካ ወይ ግበረሉ ወይ ንገረሉ ዝበሃል ነገር ኣሎ። ከምዚ ከምዚስ ጌርናልኩም እንተ ኢልካዮም ይሽቑረሩ ስለ ዝኾኑ። ንሕናስ ነስርሕ እምበር ሰሪሕና ኣይንፈልጥን ንሕና ኣብ ታሪኽና። ኤርትራውያን ነስርሕ እምበር ኣይንሰርሕን ኢና። ሕጂ ናይዚ ትዕቢት እዩ። ንሕና ነስርሕ እምበር ኣይንሰርሕን ገለ። ሰብ ሰሪሑ ተበልዐ እንታይ ጸገም ኣሎ? ሽረ ወይ ድማ ኣብ መቐለ ከይዱ ከዲሙ በሊዑ ዝፈልጥ ኣበየናይ ዓመተ ምህረት ክነግረና ክእል ድዩ ሰብዚ? ፋብሪካዎች ተነቅለው ተወስደዋል። ንብረት ተዘርፈዋል። ሰው ተገለዋል። ኣታ ኣለኹም ዶ ጎረቤት ኣታ? ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍቱዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ደሕና። እንሆ ሎማዓንቲ እውን ከምቲ ልሙድ ብሓድሽ ቪድዮ ቢልና ተራኺብና ኣለና ማለት እዩ። ብዙሓት ዕላላት ኣለዉ። እዚኦም ብምሉኦም ክንሪኦም ኢና ማለት እዩ። እዚኦም ትሪኦም ኣለኹም ዶ? ክሳብ መወዳእታ መደብ ምሳይ ጸኒሕኩም፣ ኣብ መወዳእታ እውን ሳም ክንሕወስ ቪድዮ ክንሰርሕ። ታፕታፕ ግበሩ። ኧረ ፎሎ በሉና። ሸር ጌርኩም ነዚ ቪድዮታተይ ስለ ተበረታትዕዎን ኣዝየ ኣዝየ እየ ዘመስግነኩም። ናብ ናይ ሎማዓንቲ ፕሮግራም ክንሰግር ኢና። ቅድም ቀዳድም ርእይቶ ንዝሃብኩም ንሰባት ብምልእኹም ማለት እዩ። ርእይቶታትኩም ሕልፍ ሕልፍ ኢለ ዘንብበሉ ሰዓት ኣለኒ። እዋይ፣ ክንደይ ትዛረብ ኢኻ? ለፍላፊ። ክክክክክክ፣ ለፍላፊ። ሄላ፣ ሄለን ሰሎሞን፣ ሄለን ሰሎሞን ሽኮሪና። ለፍሊፈ ዶ ብዙሕ? በቃ ምንም ግበር ኣይተኻእለን። ሓራይ። ኣብ ትግራይሲ ጀኖሳይድ ኣይተፈጸመን እዩ። ኣብኡ ናይ ሂውማን ራይት ቫዮሌሽን ነይሩ እዩ ዝብል ማለት እዩ እቲ ሓወይ። እንታይ ማለት ከኣ እዩ ትርጉሙ? እንድሕር ሂውማን ራይት ቫዮሌሽን ነይሩ ኮይኑሲ ናብ ጀኖሳይድ ሂውማን ራይት ቫዮሌሽን ጥራሕ ኢልካ ንኽሕለፍ ዝግበር ጻዕርሲ ብጣዕሚ መልፍዒ መልፍዒ እዩ። ምኽንያቱ እቲ ጉድጓድ ኣንዊሕካ ኣይትኹዓቶ፣ ንመን ከም ዝወስድ እዮም ዝብሉ እቶም ወለድና፣ መን ከም ዝኣትዎ ኣይፍለጥን። ስለዚ ኣነ ዝብለኩም ማለት እዩ ክቡራትን ፍቱዋትን፣ ኣንዊሕና ንነገራት ኣይንኹዓቶም። ወይ ከኣ ንሕናሲ ናይ ግድን ኣባና ስለ ዘይበጽሐ ኣብ ካልኦት ጥራሕ እንተበጺሑ ጸገም የብሉን ዝብል ኣተሓሳስባ ክህልወና የብሉን። ብዝኾነ ይኹን ሕማቕ ተኾይኑ ሕማቕ፣ ጽቡቕ ተኾይኑ ጽቡቕ እዩ ዝብል ክለምደና ክኽእል ኣለዎ ዝብል ኣተሓሳስባ እዩ ዘለኒ። ተበዲለ፣ ወላዲት የብለኩም ኣሎ። ተጻዊተ የለ። ተጻዊተ የለ። ሰሉ፣ ተጻዊትክለይ እኮ። ተጻዊትኪ እኮ ካባይ። እንታይ ገይረኪ? እንታይ በዲለኪ? በደለይ ንገርኒ። እስኻኸ? ንስኻኸ? ንምንታይ? ኣብ ቋራ ከም ዘለዋ እንዳፈለጥካ ስለምንታይ ተመርዒኻያ? ስለምንታይ ቃል ኪዳን ክትኣስረላ ኸይድካ? ንምንታይ? ስለምንታይ? ሰብኣይ ዶ ኣይኮነን እዩ ንብለካ ጸኒሕና። ንስኻ ጽሩቅ ንስኻ፣ ምልኩዕ ንስኻ ስኒ ከምዚኣ ኢልካ ክትመሃጃላሕ ጽብቕቲ ኣይኮነትን መዓረይ። ተረዲእካኒ? ካብ ደቂ ተባዕትዮ ደቂ ኣንስትዮ ንበዝሕ መሪጽካ ክተምጽእ ትኽእል ኢኻ። ንስኻ ሰብኣይ ኢኻ፣ ብራቮ ኢኻ፣ ሰብኣይ ኢኻ። ኣጋጢሙካ ኩላትና ወዲቕና ኢና ኣብ ሓደ ግዜ። እዚ ቆልዓ ሎም መዓልቲ እንዳበኸየ ሸር ዝብል ነበረ፣ ንሓንቲ ጓል ኣፍቂረያ ጠሊማ ዝብል ዘሎሲ፣ ካብ ጽባሕ ንግሆ ንበኪ በዓል ኩብራ ሕጅስ፣ ይግደፍ ስለ ዝኾነ፣ ደጋፋይ ስለ ዝኾነስ፣ ወዲ ጾሮና እዩ። በጃኻትኩም ደቂ ጾሮና ተሊኹም፣ ጉድ ኢና ንሰምዕ ዘለና። እዋእ። በጃኻትኩም ሃሰስ በልዎ፣ እዚ ቆልዓ ኣደዓዕስዎ። በጃኻትኩም መስተይቲ ስተይቲ፣ ንስኻትኩም ከዓ ሰላም ሃቡና። ዋ፣ ነዴኹም ዘክሩ። ዋይ፣ እንታይ ዝገበራ ኣዴታት እየን? ሰምዑኒ ኣለኹም ዶ? ብዝኾነ እቲ ናይ ሎማዓንቲ መንእሰይ ሓውና ዝረኣኹሞ፣ ሓንቲ በዲላትኒ፣ ማለት እውን ኣነ እንዳፈተኽዋ እንዳሃለኹ ንሳ ከዓ ናብ ካሊእ ተመሪዓ፣ እንዳ ተመርዓኻ ኢኻ ከመይ ኢኻ እንታይ ልቢ የብልካን ድዩ እዩ እቲ ዘረባ ማለት እዩ። ኣነ እኳ ሰብ ኣብዚ ሎሚ ግዜ እዚ ኣለዋ የብላን ዝበሃል ነገር ዳርጋ ገዲፍዎ እዩ ይመስለኒ። ማለት ነታ ሓንቲ ትሕዝቲ ኩሉ ክቀዳደም ኢኻ ትርኢ። ቀደም እንተተታሒዛ ተታሒዛ እያ፣ ክሳብ ተዘይተታሒዛ ድማ ኩሉ ይጓየ እዩ፣ ሓደ በዓል ዕጫ ከዓ ይቕድም ማለት እዩ። ሎሚ ድማ ከምቲ ናይ ቀደም ኣይኮነን። ሽማግለ ክሳብ ዝመፁ ገለገለ ዝበሃል የለን። ኣብ ፍሬንድሽፕ ዓለም ኣቲኻ ማለት እዩ። ቀዲምካ ገለ ሓደ ሓደ ከምኡታት ነገራት ተርእዮታት ስለ ዘለዉ፣ ኣንቱም ንዝኾነ ፍሬንድ ዘለዋ ወይ ከዓ ቦይፍሬንድ ወይ ከዓ ገርል ፍሬንድ ዘላቶ ዘለዋ ምህላዋ እንዳፈለጥኩም ሲ ናብ እንታይ እዩ ዝበሃል ትኣትዉ፣ ናብ ከምዚ ዓይነት ካልኦት ርክባት ትኣትዉ ሲ ንዓይ ይጥዓመኒ ጥራሕ ገለ ትብሉ ሰባት፣ ወይ ካሊእ ጓል ድያ ዘየላ ኮይና ንዓኻትኩም ዘይትምጥን፣ ወይስ ሓንሳብ ኣነ ከምዚ እዚ እንተስኢነዮ ካሊእ ንዓይ ዝኾነኒ የለን ኢልኩም ዲኹም ትኣምኑ? ኣብ ሽግር ተውድቐኩም ምኽንያት ወይ ከዓ ናትኩም ሽግር ምውዳቕስ ጸገም የብሉን። ነቲ ካሊእ ሰብ ናብ ሽግር ሒዝኩሞ ትኣትውሉ ዘለኹም ምኽንያት ኣይተረድእናን። እንታይ እዩ እቲ ሕማቕ ነገር እዚ፣ እቲ መንፈስ እዚ ናይ ርኹሳት መንፈስ እዚ ኣብ ካልኦት ሰባት ልክዕ ከም እንታይ እዩ ዝበሃል ከም ሓንቲ ሎሚን ተባሃጊት ሎሚን ሲ ሓንቲ ሰብ ኩሉ ሰብ ተሒዝዋስ ዓይና ትጥመት። ጓል ኣንስተይቲ ዘላቶ ዓለም ሬሾ ደቂ ኣንስትዮ ኣብ ልዕሊ ደቂ ተባዕትዮ ፕሮፖርሽናል ኣብ ዝኾነ እኳ ደኣስ ብዙሓት ኣብ ዘለዎኦ ከምዚ ጌርኩም ናይ ሰብ ሕፅይቲ ናይ ሰብ ምርዕውቲ ሰብ ክንደይ ነገር ዝለፍዓላ ለይትን ቀትርን ዝደኸመላ ኣብ ዓዲ ስደት ከይዱ ፅዒሩ ዝልእኸላ ዝሕውለላ ብኡ ትናበር ንሳ ከዓ ማለት እዩ ናታተንስ እኳ በቃ ንገድፎ እየ ዘለኹ ሎም ሎሚ በቃ ንእሽትለይ ማለት እዩ ተሓልዮት ዝበሃል ዳርጋ ጠፊኡ፣ ካብ ሰብ ገንዘብ ሰብ በሊዕኻ ምህዳም ገለ ተጀሚሩ ከምዚ እዩ ተፈጢሩ ዘሎ ማለት እዩ። እንታይ ኢኹም ትኾኑ ዘለኹም እዩ ናተይ መልእኽቲ። እንታይ ኢኹም ትኾኑ ዘለኹም? ንዕኡ ከዓ መልእኽቲ ኣለኒ እዩ ዝብል ዘሎ። እስኪ ንስኻ ስምዓዮ። ዋላ ይሸግርካ እንታይ ይኹን ኢኻ ዝበልካዮ? ጽብብ ክብለካ ይኽእል። ዓለም ኣፍ ዕንቁ ክትኮነካ ትኽእል እያ። ጽውር ኢኻ ትብል፣ ትርር ምርር ኢኻ ትብል። ኣብቲ ከምኡ ዓይነት ዘጋጥሞም ዘሎ ሰባት ኣብኡ ኣቲና እንተንፍትኖ እኮ ንባዕልና እውን ካልእ ምኾንና። ግንሲ ሰብኣይ ዘብለና ደኣ እንታይ ድዩ? ንምንታይ ንህይወት ዝዳረግ ነገር ኣሎ? ህይወት እኮ እታ ዝዓበየት እያ። እዚ ኩሉ ነገር ንገብሮ ዘለና እኮ ህይወትና ንክመሓየሽ ኢልና ኢና። ህይወትና ንክነጥፍእ ዲና ስደት ንኸይድ? ህይወትና ክመሓየሽ፣ ካልእ ነገር ጽቡቕ ነገር ንክንረክብ፣ እስከ ዝሓሸ ነገር ክፍጠር ኸውን ገለ መለ ኢልና ኢና። ልዕሊ ህይወት የለን፣ ልዕሊ ህይወት የለን። ህይወት ብዝኾነ ነገር ክትትክኦ ኣይትኽእልን እዩ። ካብ ሎሚ ነቨር ኤቨር ዝኾነ ነገር ወዲ ተባዕታይ ገንዘበይ ተበሊዐ ወይ ከኒ ኣነ ተሸሪጠ ሰበይተይ ጠሊማትኒ ምስ ዝብል ተሓተቲ ኣይኮናን። 44 ነጥቢ። ዝኾነ ወዲ ተባዕታይ ፈራኹን ዓሸራኹን ሰብ በራትን ሰብ ግራትን ሓደ ኮይና ኢና። ነጊርናኩም ኢና። ንሰን ይፈልጣኻ ንግጥማኻ ደየን ኣለኻ መን ኢኻ ናበይ ኢኻ ከመይ ስራሕኻ ኣዋጣጣኻ ኣተኣታትዋኻ ስርሐን እዩ። ካልእ ስራሕ የብለንን። ከምዚ ማለት ነቲ ወዲ ተባዕታይሲ ብነገቲቭ መልእኽቲ ዘመሓላልፍ መሲሉ ዘበረታትዕ እንድዩ። በቃ ፋራ ኣይትኹን፣ ኣይትሸወድ፣ ገለገለ ዝብል ነገራት እዮም። መብዛሕትኦም ሰባት ከዓ ከምዚ ከም ኣጋጣሚ ኮይኑሲ ኣብቲ ናይ ሓበሻ ዘሎ ኩሉ ሰብ ንውሽጡ እዩ እንዳተፃወረ ነዛ ናቱ ልቢ እንዳቐተላ ዝኸይድ ማለት ኢንትሮቨርትስ እዮም ማለት ንውሽጡ እዩ ዘሎ ማለት እዩ። ገለገሊኡ ሰብ እኳ ደሓን እዩ፣ ቅልል ዝበለ እዩ። እቲ ሽግሩ ጉዳይ ኣይኮነን ማለት እንታይ እሞ ድዩ? ሓንቲ ጓል ኣንስተይቲ ነይራ፣ ተፋሊጠያ፣ ዳሕራይ ከዓ ካሊእ ሰብ ተመሪዕዋ። ኣነ እኳ ብዙሕ ለፊዐላ፣ ብርግጽ ዝለፋዕኩላን ዝደኸምኩላን የተሓሳስበኒ ኸውን፣ ግን ካሊእ ጓል ድሕር ደኣ ሃሊኣ ኮይና ካብኣ ትጽብቕ ትረክብ ትኽእል፣ ካብኣ ዝወሓደት ክትከውን ትኽእል፣ ካብኣ ዘይበለጸት እውን ትኸውን ትኽእል፣ ዝበለጸት እውን ትረክብ። ግን እታ ንዓኻ ዝበላ እንዲኻ መጻምዲ ትገብር እንተረኺብካዮ ዋላ ሓንቲ ሽግር የለን። ብሰናይ፣ ብስኒት፣ ብፍቕሪ ምስ ካሊእ ሰብ ክትጻመድ ትኽእል ኢኻ። መብዛሕትኡ ግዜ ከዓ ኣነ ካብ ዝገርመኩም ብዙሓት ሰባት ዝገጥሞም ወይ ከዓ ዝገጥመና ከዓ ንሪኦ ማለት እዩ ከም ልምዲ ኮይኑ እታ ድሒራ ትመጽእሲ ካብታ ቀዲማ ዝነበረት ዝበለጸት እያ ማለት እዩ። መብዛሕትኡ ግዜ ነቲ ጽቡቕ ዝጸበቐ ኣለዎ እዩ ማለት እዩ። ጽቡቕ ነገር ኢኻ ትረክብ። ብዙሕ ንስኻ ካባኻ እዩ ሕማቕ ነገር ክወጽእ ዘየብሉ ማለት እዩ። ካባኻ ነገር ሕማቕ እንተለካ ኮይኑ እቲ መርገም ኢኻ ትረኽቦ። ኢድካ ይጽናሕኻ እዩ መብዛሕትኡ ግዜ። ግን ንስኻ ጽቡቕ እንዳገበርካ ተነይርካ መብዛሕትኡ ግዜ ሽግር፣ ገለገለ ዝበሃል ነገራትስ ብዝተወሰነ መጠን ቅንጥን እንትብሉ ኢኻ ትሪኦም ማለት እዩ። ኣይትጻገሙ፣ በቃ ኣይትጨናነቕ። ጓል ኣንስተይቲ ትኸይድ ትኽእል እያ፣ ትመጽእ እያ። ወዲ ክኸይድ ይኽእል እዩ፣ ወዲ ክመጽእ እዩ። እቲ ናትካ ዘሎ ኣተሓሳስባ ግን ኣብቲ ንስኻ ዝነበርካሉ ኩሉ ግዜ ምናልባት ኣነ ዶ ተጋግየ ይኸውን ኢልካ ነቲ ቅዱስ ቅዋምካ፣ ነቲ ናትካ ዝነበረ ጽቡቕ ሓደ ሓደ ትሰርሖ ስራሕትታት ግን ብፍርሕን ብራዕድን ማለት እዩ ሸለል ክትብሎ የብልካን ወይ ከዓ ክትብሎ የብልክን ዝብል መልእኽቲ እዩ ዘለኒ ማለት እዩ። እዚኣ ትብሎ ዘላ ከዓ እስኪ ንስማዓያ። ዋ ከም ድላይክን፣ ጊሻ ከዛውሩኽን እዮም፣ ገንዘብ ክህቡኹም እዮም፣ ኮሚታት ገለ ፈቱ መዓት እዮም። ንሓበሻ መሕልፎ ስለ ዝፈቱና ማራ። ከምኡታት ገለ ኬፍ እዩ ዝቦም፣ ተረዲእኹምኒ? ከምኡ ግበራ ገለ መለ ድላይ ክንግበራ። ምግባርሲ ወዲ ካልእ ሃገር ተገበራ። እቲ ምውላድን ካልእ ነገር ግን ንወዲ ዓዲ ክንሕሸክን። እዚኣ ኸኣ ትብል ዘላ ማለት እዩ፣ ትርእይዎ ዘለኹም፣ በቃ ጽቡቕ መልእኽቲ ዘመሓላለፈት መሲልዋ፣ ዓባይ ሰበይቲ ምድሪ፣ ክንዲ ገለ ትኸውን ጎርዞ ዓዲ፣ እንታይ ጎርዞ እዚኣ ደኣ እዚኣ፣ ብጽሕቲ በጺሓስ ተመሪዓ ካሊእ ንባዕላ ተብጽሕ ማለት እዩ። ከም ቁም ነገር ገይራ እያ ትዛረቦ ዘላ። ኺዳ ዘመዋ ኢልካ ንዓለም ማለት እዩ። ትብትነን ነተን ኣሕዋትካ፣ ጸገም የብሉን፣ ሽግር የብሉን። ካብኡ ዳሕራይ ከኣ ማለት እዩ፣ ምስኣቶም ዋላ እንታይ እዩ ዝበሃል በላ፣ ገንዘብ እውን ከዛውሩኹን እዮም። ብገንዘብ ጥራሕ ዝንበር ዝመስሎ ትውልዲ ማለት እዩ። እዚ ማቴሪያሊስቲክ ኣፕሮች ዘለዎ ትውልዲ ተፈጢሩ ዘሎ ብቁስ ኣካል ዝበሃል ነገር፣ እዚኣ ማለት ማተር፣ እዚኣ ሰዓት ወዲ ሰዓት ገለ ብልጭልጭ ዝብል ነገር ጥራሕ ዘስድዖ። እንድሕር ደኣ እቲ ብልጭልጭታ ተመኒኻዮ ፈጺምካ ኣይትረኽቦን ኢኻ። እንተዘይተመኒኻዮ ኸ? ማንም ፈጣሪ ክፈጥሮ ከሎ ካብ ሓመድ ወርቂ ኣሎ፣ ኣብ ሓመድ ውሽጢ ወርቂ ኣሎ፣ ኣብ ሓመድ ውሽጢ ብሩር ኣሎ፣ ነሓስ ኣሎ፣ ካሊእ ካሊእ ኣሎ፣ ዳይመንድ ኣሎ። ካብ ጭቃ እኳ እዩ ዝወጽእ። ኩሉ ግን እንድሕር ደኣ ብስነ ስርዓትን ብርግዓትን ጌርካዮ ዘይርከብ ነገር የለን ምሽ ኣብዚ መሬት እዚ። እዚ እቲ ጸገም እዚ ክርድኣኩም ክኽእል ኣለዎ። ጽባሕ ማለት እዩ ኣእምሮኻ ቁስ ዝበሃል መወዳእታ የብሉን። እዚ እኮ ኩሉ ዓለም ካብ ማተር እዩ ተሰሪሑ። ስለዚ ኩሉ ዓለም ኣብ ኢደይ እንተዘየእተኽዎ ሳቲስፋክሽን የብለይ እንዳበልካ ንባዕልኻ ክትጎድእ ክትነብር ማለት ድዩ? እዚ ተመሃሩሉ ክቡራትን ፍትዋትን ኣሕዋት ኣሓትን መናእሰይ ዘለኹም ማለት እዩ። ማቴሪያል ማለት ትጥቀመሉ ጽቡቕ እዩ፣ ክጠቕመካ ጽቡቕ እዩ። ደድሕሪኡ ምሟት ግን ርእሰይ ኣይነበረን። እሱ እውን ንዓይ ክላለየሉ ይመጸ፣ ኣነ እውን ከምኡ። ግን በቃ ናይ ኣምላኽ ተራኸቡ ኢልና ተራኺብና፣ ጽቡቕ ከኣ ካብቲ ዝተጸብኾ፣ ካብቲ ዝደልዮ ዝምነዮ ዝነበርኩ ዓይነት ንላዕሊ በቃ ማራ ከማን ዕጽፊ ኮይኑ ከኣ ረኺበዮ። ኣብ ከምኡ እየ ሽዑ ወሲነ። ሕጂ ኣምላኽ ኣብ ትመርጾ ምርጫ ኣይጋገን እዩ። ምኽንያቱ ንሱ ውሽጥኻ ኣትዩ ስለ ዝመርጸልካ፣ ሰበይቲ ሰብኣይ ክህባ ከሎ፣ ንሰብኣይ ሰበይቲ ክህቦ ከሎ ብምርጭኡ ስለ ዝኾነ ጌጋ የለን ኣብዚ። ሕጂ ንስኻ ከመይ ተስተማቕሮ እዩ እቲ ሕቶ። ኣምላኽ እኳ ክንድኡ ዝኣክል ጽባቐ ፈጢሩ ክህበና ደይደኸመስ ንሕና ምስትምቓር ክንደክም ኣይንኽእልን ኢና። ሶ ኣዝየ ደስተማቐርክዋ ሰብ እያ ሶሊ። ዋ፣ ጣዕማ በለ ጸቢቕካ፣ ኣስተማቕራ ኢኻ ብደንቢ ጌርካ። ጽቡቕ ጌርካ ቀጽል። ሓዳርኩም ናይ ኣብርሃምን ሳራን ይግበሮ፣ ፈረይትን ጸገይትን ይግበርኩም። ዝረገጽኩሞ ለምለም፣ ዝተዛረብኩሞ ቀለም ይግበርኩም። እስኪ በል ቀጽል፣ ቀጽል ንስኻ። ምስ ጓል ኣንስተይቲ ካብ ስራሕ ወጻኢ ንበይንኻ ኣጸሚኻ ከተዕልል ከም ዘይትረአ ተነጊሩኒ። ካቻቶረ እውን ኣይኮነን ዝብሉ በዚሖምኒ። ምስ ህቡብነትካን ተፈላጥነትካን እውን ዓርኪ ኣወል ነይረ እየ ኢላ ተዕልል ጓል ኣይረኸብኩን እሞ፣ ፍቕራዊ ህይወትካ ከመይ ትመስል ኣወለይ? በዓል ሓዳር ዲኻ? ምናልባት ከይበላዕና የእቲኻ ከይትኸውን። በዓል ሓዳር ኣይኮንኩን። ኣነ ምስ ኣዕሩኽተይ እየ ዝውዕል። ኣነ ምስ እሺ፣ በዓል ሓዳር ኣይኮንኩን፣ ኣነ ምስ ኣዕሩኽተይ እየ ዝውዕል። ጽቡቕ ሓሳብ እዩ፣ ምስ ኣዕሩኽተይ እየ ዝውዕል ዝብል ጽቡቕ ሓሳብ ኢና ወሲድና። ኣብ ዘረባ እዚስ ብዙሕ ተሓዋዊሱኒ እንዲ፣ ሰብ እኮ ሓዳር ዝገብር ንዕኡ ትሳነዮ ወይ ከዓ ትሰማምዖ ሰብ እንተረኺቡ እዩ ሓዳር ዝገብር። ኦፍ ኮርስ፣ በዚ ተስማዕሚዐ፣ በዚ ሓሳብ እዚ ማለት እዩ። ቅጽል ኣቢለ ክሪኦ ተለኹ፣ ኣወል ስዒድ ንእሽተይ ኣይኮነን። ምናልባት ግን ሓደ ሓደ ግዜ ዕድመ መሓላለፈካ ኸውን፣ ብዙሕ መሳኒቲ ዘይገበርካ ወይ ከዓ ዘየጥረኻ እንተኾይንካ፣ ከምኡ እውን ክህሉ ይኽእል እዩ። ኣነ ጸገም የብለይን ድዩ? እንታይ እዩ እስኪ እቲ ዘረባ እዚ ናይ ኣወል ስዒድ? ኣነ ኣይተረደንን፣ እስኪ ንመልሶ። ኤርሚለ እየ ድውዕል። ኤርምያስ ኪዳነ። ብዙሕ ዘገርም ነገር ኣይኮነን። ደሓን እየ ከዓ ካብ ስልጡናት ስድራ እየ ተወሊደ። ማለትሲ ከምኡታት ዝርድኡ ዓርኪ ገለ ዝርዳእ ከባቢ ከዓ እየ ዘለኹ። ድሕሪ እቲ ፍትሕ ኣብ ናህና ኮሚኒቲ ዝረኣኽዎ፣ እተን ኣዋልድ በቃ እንታይ እሞ፣ በቃ ደብረ ደይባ ብኡ ጌርክን ጀርበበበበ ይኽን ትብላ። ወላ ሓንቲ ወይ ብግምጣሉ ናብ ባርን ገለን ትኸዳ ዕልዕል ትብላ፣ ወይ ከዓኒ በቃ ደብሪ ይኽን ትኣትዋ። ኣብኣ እቲ ሰብ ንዓኺ ዝደልየኪ ፍትሕቲ ኮንኪ ካባኻ ዝደልዮ ኮይኑ ተሰማዓኒ፣ ተጠቕሊልካ ተዓምፂፅካ ክትድርበ እዩ ዝደልየካ በቃ። ኣነ ክነግረካ ፋኒ ዓይነይ፣ እስኪ። ናቱ ዘጋጠሞ እንድዩ ዝገብር። ኣነ ካብ ትግራይ ኣትየ ስጋዕ ዝወፅእ ብዘይ ቀልዓለም፣ ኣብ መቐለ ዘሎ ትግራዋይ እንታይ ገይሩ ይገብረልካ ማለት እዩ? ጽናሕ ደሓን። ትኣቱ ከለኻ ኣብ መቐለ ዘሎ ትግራዋይ ሲ ብገንዘብካ እዩ ዝሸጠልካ እምበር ማይ ኣየስትየካን። ደሓን፣ እሱ ኣጋጢሙ እኮ ክኸውን ይኽእል እኮ። ንካልእ ሰብ ኣጋጢሙ ክኸውን ይኽእል። ንዓይ ግን ኣየጋጠመንን። ዘየጋጠመኒ ነገር ከዓኒ ኩሉ ሰብ እኮ ማይ ይሰቲ እዩ። ኣብቲ ጫፍ እኮ ማይ ኣስቲኒ ይብል እዩ። ገሊኦም ወታደራት ክበልዎ እዮም። እንጂ ኣብቲ ዶብ ዘለዎ ገዛውቲ ሃገረ ሰባት ገለ መለ ገለ ገለ ሕጂ ማይ ትሰቲ፣ ማይ ትሰቲ እንታይ ደኣ ኖርማል እዩ። እንዶ ክነግረካ ጽናሕ ምዃኒ ኣብ ከተማ ደኣኒ ንኣብነት ኖርማል ዝለዓል ኣይኮነን። በቃ እቲ ኣይኮነን። ኖ፣ ገለ መለ ኣይኮነን። ዝብል ኣይኮነን ማለት እዩ። ኣይትጋገ። ናይ ዝገበረልካ ወይ ግበረሉ ወይ ንገረሉ ዝበሃል ነገር ኣሎ። ስሚ። እታ ሓሳብ እዚኣ ወይ ዝገበረልካስ ወይ ግበረሉ ወይ ንገረሉ እያ። ንብዙሓት ሰባት ተሸቕርሮም ስለ ዝኾነት ኣነ መብዛሕትኡ ግዘ ተገይሩልኩም እዩ ክትብሎም እውን ዘነውረልካ እዩ። ማለት ተገይሩልኩም እዩ፣ ከምዚ ከምዚስ ጌርናልኩም እንተኢልካዮም ይሽቕረሩ ስለ ዝኾኑ፣ ዋላ ደሓን ንሳቶም እሞ ተገይሩልና ክብሉ ንሕና እውን ከምኡ ክንብሎም ጽቡቕ ስለ ዘይኮነስ ገዲፍናዮ። ከምዚ ዓይነት ወግዕታት በቃ ክንገድፎ እዩ ዘለና። ንገለገሊኦምስ የሸቕርሮም እዩ። ኣነ ግን ንዝገበረለይ ሰብ ብዙሕ ኣይሽቕረርን። ዋላ ሕጂ ደስ ንዝበለኒ ሰብ ማለት እዩ፣ ንኹሉ ንዝገበረለይ ሰብ ብጣዕሚ ሕጉስ እየ በቲ ዝገበረለይ ነገር። ሙሉእ ምስግና እንተልዩኒ፣ ታንክፉል እንድሕር ኮይነ ከዓኒ ኣነ ካሊእ ነገር ዝውስኸኒ በዚ እየ ዝኣምን። በዚ ዝቕጽል ዝኣምን ትውልዲ ጥራሕ ኢና ንደሊ ማለት እዩ። ቀጽል እዩ። መዓስ ዓመተ ምህረት ኤርትራዊ ኣብ ሽረ ወይ ድማ ኣብ መቐለ ከይዱ ከዲሙ በሊዑ ዝፈልጥ? ኣበየናይ ዓመተ ምህረት ክነግረና ክእል ድዩ ሰብ እዚ? ወይ ዝኾነ ሰብ ክነግረና ክእል ድዩ? ኣብ ኤርትራ ግን መዓት ደቂ ዓድኻ፣ መዓት ደቂ መቐለ መጺኦም ግን ይሰርሑ ነይሮም። ዳዝን ማተር ኣሸጋሪ ኣይኮነን። ሰብ ክሰርሕ ስራሕ ናይ ጭዋ እዩ። ንሕናስ ነስርሕ እምበር ሰሪሕና ኣይንፈልጥን ንሕና ኣብ ታሪኽና። ኤርትራውያን ነስርሕ እምበር ኣይንሰርሕን ኢና። ግደፎ ንስኻ እሞ ወዲ መቐለ። ሕጂ እቲ ትምክሕቲ እዩ እቲ ሕማቕ ነገር ማለት እዩ። እቲ ትዕቢት ሕማቕ ነገር እዩ። በቃ ትዕቢት ኣነ ሕጂ ክሳብ ሎሚ ካብ ዝረኣኽዎ ነገር ማለት እዩ፣ እቲ ኣዝዩ ሕማቕ ዝበሃል ነገር እዩ። በቃ ኣብ መሬት ንውድቀት ገለ ጥራሕ ኣይኮነን ማለት እዩ። ንውድቀትማ ከም ዝቕድሞ ይፍለጥ እዩ። በቃ እዚ ንቡር ዝነበረ ሕጊ እዩ። ትዕቢት ግን ልዕሊ እንታይ እዩ ዝበሃል? ልዕሊ ሓደ በቃ ካብቲ ኩሉ ግዜ ተሪኦ ንሪኦ ወይ ከዓ ካብቲ ዝለመድናዮ ነገርሲ ብዝያዳ ማለት እዩ ንሪኦ ነገር እንታይ እዩ? ጥፍኣት እውን ኣለዎ። በቃ ከም ሰብ እውን ወዲቕካ ማለት ወዲቕካ እንተሃሊኻ ብህይወት ጽቡቕ እዩ። ጥፍኣታት እውን ኣለዎ የስዕበልካ ማለት እዩ። ዓበይቲ ሽግራት። ሕጂ ናይዚ ትዕቢት እዩ። ንሕና ንስርሕ እምበር ኣይንሰርሕን ገለ። ሰብ ሰሪሑ ተበልዐ እንታይ ጸገም ኣሎ? ሰብ ኢዱ ንኽሰርሐሉ እዩ ተፈጢሩ። እግሩ ንኽኸደሉ፣ ዓይኑ ንኽርእየሉ፣ እዝኑ ንኽሰምዓሉ፣ ጎረሮ ተለዎ እንተደረፈ፣ ዋጣ ክእል ተኾይኑ እንተዋጠየ፣ ክራር ዝኽእል እንድሕር ኮይኑ ክራሩ እንተሃረመ፣ ስነ ጥበብ እንድሕር ደኣ ዝዋሳእ ኮይኑ እንተተዋስአ፣ ምሕራስ ዝኽእል ተኾይኑ እንተሓረሰ፣ እዚ ኩሉ ዘይክእል ተኾይኑ ከዓ ሸቂሉ እንተበልዐ፣ እንዳ ሰብ ዋላ ዝጽረግ ጸሪጉ ዝውልወልወሉ ኢሉ እንተነበረ እንታይ እዩ እቲ ሽግር? እዚ እኮ ናይ ኩሉ ሰብሲ ሓንቲ ኮመን ትእዛዝ ኣላ። ርሂጽካ ብላዕ፣ ርሂጽካ ከዓ ነዛ መሬት ትነብራ። ካብዚ ንላዕሊ ወጻኢ ካሊእ ትእዛዝ የለን። እዚ ኩሉ ሰብ ተኣዚዙ እንትነብር እንተሎ፣ ምናልባት መቋረጺ መንገድታት፣ ናይ ሃፍቲ መንገድታት ዝኽተል ሰብ ካብቶም ሓጢኣታት ሓንቲ እንተዘይገይሩ፣ መብዛሕትኡ ግዜ ዳርጋ ይበጽሕን ናብቲ ናይ ሃፍቲ ጠርዚ ማለት እዩ። ስለዚ በዓል ሜሮን ዝብልዎ ዘሎ ነቲ ሰብ ስራሕ ነውሪ ከም ዝኾነ፣ ኢድካ ኣልሚጽካ ኮፍ ኢልካ ላዕልን ታሕትን እናበልካ ማለት እዩ፣ ብሌብነትን ብስርቅን ብሓዋላን ገለን ክትነብር ከም ትኽእል እዮም በቃ ዝኾነ ፋንታዚ ዝኾነ ዓለም ገለ ዘርእዩኻ ማለት እዩ። የለን፣ እዚ ከዓ ኤግዚስት ኣይገብርን። It doesn't exist anymore። ንድሕሪ ሕጂ እውን ከዓ ኤግዚስት ኣይገብርን ማለት እዩ። ተረዲእካ ድዩ? ሜሮን ሓወይ ኣብጽሑሉ እዛ ዘረባ እዚኣ። ሰብ ሰሪሑ ክበልዕ ንቡር እዩ። ዋላ ሓንቲ ሽግር የብሉን። ሸቃላይ በሎ፣ ጻማ ረሃጽ ዘለዎ በሎ፣ ብርዥዋ በሎ፣ ዓዃይ በሎ፣ ገለ በሎ፣ እስኪ ብዝኾነ ይኹን ብዘየገድስ ሰብ ሰሪሑ እንተበልዐ እቲ ንቡርን ትእዛዝ ኣምላኽ፣ ትእዛዝ ሰማያዊ ሃብቲ፣ መሬታዊ ሃብቲ፣ ሰማያዊ በረከት፣ ኩሉ እሞ ኸዓ ካብ ሓጢኣትን ካብ ካልኦት ነገራትን ርሒቕካ ትውዕለሉ ስራሕ እንዳሃለወ፣ ንስራሕ ከም ጽዩን ጌርካ ኣብ ካልኦት ሰባት ሲ ዝተጸየፈ ነገር እዩ ኢልካ ንኻልኦት ሰባት ክትገልጸሎም እንድሕር ደኣ ፈቲንካስ ዓብዪ ሽግር እየ ዝብለካ። እሺ ንቐጽል። ሕጂ ኣርባዕተ ፋብሪካታት ነቒሉ ወሲዱ እዩ። ከምዚ ዓይነት ሞራላዊ ዘይኮነ ስራሕቲ ሰሪሑ እዩ ሰራዊት ሻዕብያ እዩ ዝብለና ዘሎ ማለት እዩ። እስኪ ንስማዕ። አንዳንድ የተከሰቱ እንትኖችም ነበሩ፣ ክፍተቶች ነበሩ በጦርነቱ መሀል፣ በተለይ በዚህ በአድግራት፣ በአድዋ፣ በአክሱም አካባቢ የተከሰቱ ድርጊቶች ነበሩ፣ መጥፎ ድርጊቶች። ምን በሰራዊቱ የተፈጸሙ ናቸው? ያን ጊዜ እንግዲህ የሻዕቢያ ሰራዊትም መጥተዋል እና የአመራር እጅም ያለበት ነው። ጥሩ ስራ አይደለም የተሰራው። እርግጥ እነሱ እንደሚያጋንኑት አይደለም። ጥሩ ስራ አይደለም የተሰራው። ፋብሪካዎች ተነቅለው ተወስደዋል። ንብረት ተዘርፈዋል። ሰው ተገለዋል። ይሄ ህዝቡን ጦርነቱን ህዝባዊ እናድርገው የሚለውን ነገር ለማነሳሳት ከፍተኛ ድጋፍ አድርገዋል። ንዕኡ ድዕምስምስ ኣቢሎም ነቶም ኣቦኦም ኣዲኦም ዝተደፈሩ ዝተቐትሉሎም ደቆም ነዚኣቶም ሕኒኦም እንተዝፈዱ ደስ ይብለኒ። ካብኡ ሰላም ንበሃል ንጫወት። ዕድል እንተትረክብ እሞ ሃፍታም ተትኸውን ክትገብሮ ትደልዮ ነገር እስኪ ንገረኒ። ነቲ ሓፃር ዕድመ ኣነ ሃፍታም ተዝኸውን ሲ በቃ ካብ ዝተሸገረ ሰብ ብላዕሊ ምሕጋዝ ብላዕሊ ኣነ ዘሐጉሰኒ ነገር የለን ኣብ ህይወተይ። በቃ ዝኾነ ናይ ባዕልኻ ሳቲስፋክሽን ኣለዎ፣ ደስ እዩ ዝብለካ። ብስሩ እውን ቅድሚ ናብዚ ምእታየ ዋላ ቅድሚ ጦርነት ዝነበረ እውን ናብ ቤተክርስትያን ከይድ ኢለ 50 ሳንቲም ዋላ ተሂበሲ ሙሉእ መዓልቲ ሰላም እየ ዝውዕል። በቃ ደስ እዩ ዝብለኒ። ዝኾነ ርእስኻ ሰላም በቃ ነፃ ኢኻ ትኸውን። እና ኣነ ተዝህልወንስ ንብሙሉእ ህዝቢ ትግራይ ተዝኸውን ሃፍታም ተዝህልወኒ ብትኽክል እየ። ኩላ ጎደና ዘሎ ሰብ፣ ኩላ ጎደና ዘሎ ኣዶ፣ ኣቦ፣ ህፃን ቆልዓ ንዓኣቶም ኣልዒለ ኣብ ፅቡቕ ደረጃ ከብፅሖም ዝኽእለሉ ሃፍታም ምሃለየኒ። ሓጎሰይ ኣይምኸኣልኹን። ትኽክል እየ ነግረካ ዘለኹ። ኤኒወይስ፣ ዝቆልዓ ዝተዛረቦ ማለት እዩ፣ ሃፍቲ ተዝህልወኒ ነይሩ ንምንታይ መውዓልክዎ ዝብል ዘረባ ዝተዛረቦ ካብቲ ቅድም ኢሉ ዝገለፅኩልኩም ሓሳባት ማለት እዩ፣ ተመሳሳሊ ዝኾነ ሓሳብ እዩ። ንሰናይን ንበረኸትን ንፅቡቕ ነገርን ምተጠቐምኩሉ ነይረ ዝብል ኣተሓሳስብኡ ኣነ ፈትየሉ ኣለኹ ማለት እዩ። ክንቅፅል ኢና ናብቲ ቀፂሉ ዘሎ። እስኪ ኦያ ዝበልክያ ቀፅልን፣ መን ኢኺ ሽምኪ? ኦላ። ኦላ፣ ኦላ፣ እዚ ትርጉም ኣለዎ እንዲ እቲ ዘረባ ትዛረብዮ ዘለኺ። ኣነ እኳ ስኢለ ኦላ ኢለ ከምኡ ኣይገብርን እየ። ከምኡ ኣይገብርን እየ። ትርጉም ስለ ዘለዎ እቲ ትገብርዮ ዘለኺ ማለት እዩ። ሓደ ሓደ ግዜ ከዓ ናይዞም መን ሽሙ ኣረጋግፃ ድሒዝክልና መፂኺ ፅቡቕ ምልክታት። ጥዕና ይሃበለይ ፈተውተይ ኣድነቕተይ፣ ከመይ ኣለኹም? ኣነ ሓፍትኹም ሚለን ሃይሉ እየ። ሎሚ ኣብዚ መምፅእየ ጉዳይ ዝኾነ ዓይነት ሕቶ ብዛዕባ ክትፈልጥዎ እትደልዩ ሕቶ እንድሕር ኣሎ ኮይኑ ክትሓቱኒ ኣብ ሶሻል ሚድያ። እንታይ ኮይንኪ ማዘር ላንጉጅ ረሲዕክዮ? ፋዘር ላንጉጅ ይሕሸኒ ኢላ ትኸውን። ፋዘር ላንጉጅ፣ ፋዘር ላንጉጅ ይሕሸኒ ኢላ ትኸውን እያ ወደይ ኣኺ። በቃ ልቁምቁም እኮ ኢላ እዚኣ ኣብ ውሽጢ ዓዲ እንተላ እዚኣ በዓል ሃለዋት ሓጎስ ኣብ ወፃኢ ዓዲ ዓብየን ተባሂለን ቀውጢ ዝዓይነት በቃ ንዓና ከሳዕስዕ ዝኽእል ደርፍታት ይደርፋልና ማለት። እዚኣ ከዓ ደርፋ እኳ ፅቡቕ እንዲ ከምኡ ብተመሳሳሊ ቋንቋ ኣደይ ረሲዐዮ። ወይለከ ዘይንስኻ ምምሳል ናብ ምንታይ እዩ ዘብፅሕ? ቀፅል በል እስኪ። ቀፅል፣ ቀፅል። ኣርኣውን ኣረጋዊ። ዋላ እንተኾነ ኮልታፍቲ ልሳነይ ስሌኺ ክምስክር ቃላት ዘይኣኽለለይ። ኢልክኒ ተመስገን እዩ ሰብ ከንግስ ዘለዎ። ካባይ ዝኸፍኡ ፍጡራት ኣለዉ። ፀሓይ ዓለም ክውቅዑ ዘይከኣሉ፣ ደኒኖም ኣፍ ገዝኦም ክረኽብዋ ዘይከኣሉ ፀሓይ ዓለም ኣለዉ። ዓራቶም ክግምጥሎም ዝሰኣኑ፣ ብግምጣል ዝሰኣኑ ኣለዉ። ካብዚ ዝኸፍእ ነቲ ክፉእ ክፉእ ኣለዎ። ስለዚ ኣነ ናይ ምህላው ዓቕመይ በቲ ዘለኒ ፀገም ጥዕና ናብ 50 ሚእታዊት እየ። ማሲ ክልተ ኩሊት እንድሕር ዘይብልካስ ሓንቲ እንድሕር ኮይናስ ናብ 50 ኢኻ ወሪድካ ዘለኻ። ክልተ እንተለናኻ ከዓ ሚእታዊት ኢኻ። እቲ ምህላውን ዘይምህላውን ናይ ኣምላኽ ጉዳይ፣ እቲ ናይ ዕምሪ ጉዳይ ናይ ኣምላኽ ጉዳይ እዩ። ከም ሰብ ግን ኣበይ ናይ ደረጃ ኣለኻ? ሕጂ ናብ 50 ሚእታዊት እየ ወሪደ ዘለኹ፣ ተመስገን። ጠቕሊሉ እንድሕር ወሲድኒ ቤዝ እንታይ ዶ ክብል እየ? እወ፣ ዋላ ሓንቲ ምንም ዝበሃል ነገር የለን። ፅቡቕ እዩ። ተመስገን ዝብል ቃል ፅቡቕ እዩ። ተመስገን ንኩሉ ንትገብሩልና ማለት እዩ። ሓቁ እዩ። ምምስጋን ብጣዕሚ ፅቡቕ ነገር እዩ። በቃ ቢንግ ታንክፉል ማለት እዩ። ነቲ ዘለካ ይውስኸልካ። እንድሕር ደኣ ኣማሪርካ ከዓ ካብቲ ዘለካ ይቕንሰልካ እዩ። ነቲ ዘለዎ ይህብዎ እዩ። ነቲ ዘለዎ ይህብዎ ከዓ እቲ ትርጉም ብካሊእ ሰብ፣ ብካሊእ እንዲ ተረዲእዎ ማለት እዩ። ኣለኒ ኢሉ ብምስጋና ተረዲኡ ነታ ዘላቶ ንእሽትለይ ኣመስጊኑ ተቐቢሉ ናብ ቁም ነገር ዘውዓላ ተወሳኺ ይረክብ እዩ። ፅቡቕ፣ ፅቡቕ እዩ። እዚኣ እታ ኣበሃህላ እዚኣ እኳ ደስ በሃሊት እያ። ደስ ኢላትኒ ኣላ። ኣነ ብወገነይ ክትጥቀሙላ ንኩላኹም፣ ክንጥቀመላ ንኩላትና ማለት እዩ። ከምዚ ኣቕርብ ኣቢለ ኣለኹ። እስኪ ናብ ዕዳጋ ዝወረደ ሓሳብ ድማ ገዛኢ ኣይስእንን ካብ ዝብል ማለት እዩ። ብዝኾነ ናይ ሎማዓንቲ ቪድዮ ብዙሓት ቁም ነገራት ኣለዉ፣ ዕላላትን ወግዕታትን ዳርጋ ነይሮሞ። ካብ እናበል ኢልና ዘምፃናዮም ቪድዮታት እዮም። ሳብስክራይብ ምግባርኩም ኣይትረስዑ። ነዚ ቻነል ሓደሽቲ ዝኾንኩም ሰባት ማለት እየ፣ ነባራት ኮይንኩም ርእይቶታትኩም ፀሓፉ። እቶም ትፅሕፍዎም ርእይቶ ኣብ ሓቅን ኣብ ሚዛንን ዝተመስረቱ፣ መሰረት ዝገበሩ ይኹኑ። ብጣዕሚ ብጣዕሚ እዩ ደስ ዝብለኒ ማለት እዩ። ንትህቡኒ ርእይቶታት ብዙሓት ለባማት ሰባት ስለ ዘለኹም እርም ተቡልና ማለት እዩ። ይቐነየለይ ክብለኩም እየ ዝደሊ። ፀፅቡቕ የስምዐና። ዳሕና ቀንዩታ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።